ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎሚ ሰሉስ 26 ታሕሳስ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ዓመታዊ ባህላዊ ውድድራት ጉጅለታት ባህሊ እዝታት ሓይልታት ምክልኻል ኤርትራ ተዛዚሙ። ኣብ ዞባ ጋሽ ባርካ ንጥፈታት ምዕቃብ ማይን ሓመድን ኣብ 2024 ብዝለዓለ ኣወዳድባ ከም ዝድፋኣሉ ተገሊጹ። ኣብ ንኡስ ዞባ ሰልዓ ዝተዋደደ ትካላት ማሕበራዊ ኣገልግሎት ኣብ መነባብሮ ህዝቢ ዝምስገን ኣበርክቶ ይገብር ኣሎ። ኣባላት ቁጠባዊ ውድብ ዩሮ ኤስያን ኢራንን ናይ ናጻ ንግዳዊ ምልውዋጥ ከካይዳ ተሰማሚዐን። ኢራን ሓደ ካብ ላዕለዎት ኣዘዝቲ ሰራዊታ ብመጥቃዕቲ እስራኤል ከም እተቐትለ ኣፍሊጣ። ኣብ ከተማ ቤጂንግ ድሕሪ 1950ታት ኣብ ወርሒ ታሕሳስ ካብ ዝተኸስተ ዝለዓለ ቀዝሒ ተመዝጊቡ። ናብ ዝርዝሩ ክንሰግር፣ ሓይልታት ሓበን ኣብ ቅያ ስጡም መስርዕ ብዝብል ቴማ ክካየድ ዝጸንሐ ባህላዊ ውድድራት ጉጅለታት ባህሊ እዝታት ሓይልታት ምክልኻል ኤርትራ ብ24 ታሕሳስ ኣብ ደንጎሎ ላዕላይ ኣብ ዝተኻየደ ጽምብል ተዛዚሙ። እዚ ካብ 20 ሕዳር 2023 ንልዕሊ ሓደ ወርሒ ዝቐጸለን 10 ጉጅለታት ዝተሳተፍኦን ውድድር ዓውድታት ሙዚቃ፣ ድራማ፣ ትልሂት፣ ኮሜዲ፣ ምምራሕ መድረኽ ከምኡውን ቅብኣ ዘጠቓለለ እዩ ነይሩ። ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ኣዛዚ ማእከል ስልጠናታት ሓይልታት ምክልኻል ኤርትራ ሜጀር ጀነራል ሮሞዳን ዑስማን ኣውልያይ፣ ሓለቓ ስታፍ እዚ ሓይሊ ባሕሪ ኮሎኔል መልኣከ ተኽለማርያም፣ ከምኡውን ካልኦት ሰበ ስልጣንን ኣዘዝቲ ሰራዊትን ኣብ ዝተረኸብሉ መዛዘሚ ስነ ስርዓት፣ ካብ ኣካያዲት ኮሚተ ሜጀር ፍስሃየ ተኽላይ ንኣገዳስነት ባህሊ ኣብ ታሪኽ ምዕባለ ሕብረተሰብን ህንጸት ሃገርን ሃገራውነትን ብምጥቃስ፣ ዕላማ እቲ ውድድር ዕቑር ዓቕሚ መንእሰያት ስነ ጥበባውያን ብምፍታሽ ስነ ጥበባዊ ዓቕሚ ሃገርና ንምዕባይ ከም ዝኾነን ዕላምኡ ከም ዝወቕዐን ገሊጹ። ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ድማ፣ ስነ ጥበባውያን ካብ ዘለውዎ ንላዕሊ ማዕቢሎም፣ ባህሊ፣ ልምድን ክብርታትን ሕብረተሰብናን ሰውራናን ክዕቅቡን ንመንእሰያት ከውርሱን፣ ከምኡውን ኣብነታውያን ጸለውቲ ክኾኑ ጻዕርታቶም ከሐይሉ ተላብዩ። ኣብ መወዳእታ፣ ንዕዉታት ሽልማት ነቲ መደብ ንምዕዋት ኣበርክቶ ንዝገበሩ ናይ ስራሕ መሻርኽቲ ከኣ ናይ ኣፍልጦን ምስጋናን ወረቐት ምስክር ተዓዲሉ። ዓመታዊ ባህላዊ ውድድር ጉጅለታት ባህሊ እዝታት ሓይልታት ምክልኻል ኤርትራ ኣብ 2020 ዝጀመረ ኮይኑ፣ ንዝሓለፈ ክልተ ዓመታት ብሰንኪ ለበዳ ኮሮና ቫይረስ ኣቋሪጹ ድሕሪ ምጽናሕ፣ ሎሚ ዓመት ንኻልኣይ ግዜኡ ተኻይዱ። እቶታውነት ሕርሻ ብዓይነትን መጠንን ንምምሕያሽ ንጥፈታት ምዕቃብ ሓመድን ማይን ቀዳምነት ተዋሂቡ ከም ዝስርሓሉ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ኣብ ዘካየዶ ገምጋም ኣፍሊጡ። ወኪል ዜና ቀዳዊ ተወልደ ንዘዳለዎ ጸብጻብ ያሲን ሳልሕ ከቕርቦ እዩ። እቶታውነት ሕርሻ ብዓይነትን መጠንን ንምምሕያሽ ንጥፈታት ምዕቃብ ሓመድን ማይን ቀዳምነት ተዋሂብዎ ክስርሓሉ ምእንቲ ብዝለዓለ ኣወዳድባ ከም ዝድፍኣሉ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ብ21 22 ታሕሳስ ኣብ ዘካየዶ ገምጋም ስራሕ ኣፍሊጡ። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ኣብ ዝሃቦ መግለጺ፣ ምዕቃብ ሓመድን ማይን ኣብ ምድንፋዕ እቶታውነት ሕርሻ መሰረታዊ እኳ እንተኾነ፣ ኣብ ዞባ ጋሽ ባርካ ከምቲ ዝድለ ከም ዘይሰጎመ ብምጥቃስ፣ ኣብ መጻኢ ሰፊሕ ወፈራታት ብምውዳብ ማይ ኩዖታት ንምፍዋስ፣ ናይ ሕርሻ መሬት ንምድልዳል፣ ከምኡውን ከዘንቲ ማይ ንምህናጽ ብክኢላታት ዝተማእከለ ንጥፈታት ክትግበር ምዃኑ ሓቢሩ። ብዝነበረ ድኹም ክራማት ምህርቲ ክረምታዊ ሕርሻን ትሕዝቶ መጋሃጫታትን እኳ እንተነከየ፣ ስፍሓትን እቶታውነትን መስኖኣዊ ሕርሻ ግን መጠናዊ ዕቤት ከም ዘመዝገበ ዝጠቐሰ ኣቶ ኣቡበከር፣ ኣበርክቶ ትራክተራት መንግስቲ ኣብ ጀራዲን፣ ንሓረስቶት ዝተዋህቡ ስልጠናታትን ኣስተምህሮታትን፣ ከምኡውን ተጠቃምነት ኮምፖስትን ካልኦት መኻዕበቲ እቶት ሜላታትን እቶታውነት መስኖኣዊ ሕርሻ ካብ ዘበረኹ ምዃኖም ኣብሪሁ። ሃብቲ እንስሳ ንምስሳን ድማ ዘይሕጋውን ድሕነቱ ዘይተረጋገጸን እታው ሕርሻዊ ፍርያትን መድሃኒትን ንምቁጽጻርን ኣብነታውያን ሓረስቶት ንምስሳንን ልዑል ቆላሕታ ክወሃቦ ኣተሓሳሲቡ። ኣብቲ ኣጋጣሚ ሓለፍቲ ሕርሻ ኣብ ንኡስ ዞባታትን ሓለፍቲ ጨናፍርን ኣሃዱታትን ንኹነታት ዝናብን ማሕረስን፣ ትግባረ ንጥፈታት ምዕቃብ ሓመድን ማይን፣ ኩነታት ምህርቲ ሕርሻን መጋሃጫን፣ ተርእዮ ሕማማት እንስሳን ባልዓት ዘራእትን ንምምካቶም ዝተወስደ ስጉምትን፣ ከምኡውን ካልኦት ሕርሻዊ ንጥፈታት ብዝምልከት ዝርዝራዊ መብርሂ ኣቕሪቦም። ብመሰረቶም ጸብጻባት ኣብ 2023 ጥራይ ብድምር ኣስታት 670,000 ሜተር ኪዩብ ማይ ናይ ምሓዝ ዓቕሚ ዘለወን ኣርባዕተ መጠነ ንኡስ ዲጋታት ከም እተሰርሓ፣ ኣንበጣ ገረብ ኣብ ሰፊሕ ከባቢታት ከም እተኸስተን፣ ኣብ 38,000 ሄክታር መድሃኒት ከም እተነጽገን፣ ንልዕሊ 353,000 ጥሪት ክታበት፣ ንኻልኦት ኣስታት 295,000 ድማ ሕክምናዊ ኣገልግሎት ከም እተዋህበ በሪሁም። ጸሓፊ ህግደፍ ኣብቲ ዞባ ኣምባሳደር ማሕሙድ ዓሊ ጃብራ ኣብ ዝሃቦ መዛዘሚ ቃል፣ ኣብ ክረምታዊ ዝናብ ጥራይ ተሞርኪስካ ዝግበር ሕርሻ ኣተኣማማኒ ስለ ዘይኮነ፣ ሰብ ሞያ ሕርሻ ምስ ምምሕዳራትን ውዳበታት ህግደፍን ተወሃሂዶም፣ ኩሎም ሜላታት መኻዕበቲ እቶትን ኣማራጺታት ምዕቃብ ሓመድን ማይን ተግባራዊ ክገብሩ ኣተሓሳሲቡ። ውሑስን ምዕሩይ ዝርግሐ ዘለዎን ቀረብ ማይ ንምርግጋጽ ይስራሕ ከም ዘሎ ካብ ሚኒስትሪ መሬት፣ ማይን ኣከባብን ዝተረኽበ ሓበሬታ ኣፍሊጡ። ወኪል ርኢና ዮናታን ኣዕብዮ ንዘዳለዎ ዜናዊ ጸብጻብ ጴጥሮስ መንግስ ከቕርቦ እዩ። ማይ ንምርግጋጽ ይስራሕ ከም ዘሎ ኣብ ሚኒስትሪ መሬት፣ ማይን ኣከባብን ጨንፈር ልምዓት ቀረብ ማይ ሓቢሩ። ዳይሬክተር ናይቲ ጨንፈር ኣቶ ምስግና ገብረስላሴ ንኤሪና ኣብ ዝሃቦ ሓበሬታ፣ ኣብ ምክትታል ፕሮጀክትታት ገጠር፣ ከተማታትን ሓውሲ ከተማታትን ከም ዝነጥፉ፣ ኣብዚ መዳይ እዚ ድማ ምስ ምምሕዳራት ዞባን ንኡስ ዞባን ተወሃሂዶም ከም ዝዓዩ ብምጥቃስ፣ ብቐንዱ ኣብ ምድላው ውጥንን መጽናዕትን ስርዓተ ቀረብ ዘተኮረ ስልጠናታት ከም ዘካይዱ ገሊጹ። ኣብ 2023 ኣብ ዞባታት ጋሽ ባርካ፣ ዓንሰባን ደቡብን ዝተዛዘመ ፕሮጀክትታት ኣመልኪቱ ኣቶ ምስግና፣ ኣብ ንኡስ ዞባታት ሎጎ ዓንሰባ፣ ጎኘ፣ ሞጎሎ፣ ደቀምሓረ፣ ድባርባን ከረንን መብዝሕትኡ ብጸሓያዊ ጸዓት ዝሰርሕ ፕሮጀክትታት ከም ተዋደደ፣ ኣብ ዞባታት ዓንሰባን ሰሜናዊ ቀይሕ ባሕርን ኣብ ዓድታት ዴልታ፣ ገለብ፣ ቅሩሕ፣ ሃብሮ ጸሊም፣ ኣስነዳ፣ ሸጋሊ፣ ኤደን፣ ፈልከት፣ ናሮ ተብዓት፣ ጋድም ሓሊብ፣ ካድራን ግዔነብን ድማ ዕዉት ናይ ጽገናን ምምሕያሽን ስርሓት ከም ተዓመ ኣብሪሁ። ኣቶ ምስግና ኣስዒቡ፣ ኣብ ዞባታት ደቡብ፣ ዓንሰባ፣ ማእከልን ጋሽ ባርካን እውን ሓድሽ ሻምብቆታት ዝተዘርግሓለን ዓድታት ከም ዘለዋ ብምሕባር፣ ተሪፈወን ዘሎ ምስ ተዛዘመ ኣብ 2024 ኣገልግሎት ከም ዝጅምራ ኣገንዚቡ። ኣብ 2023 ብደረጃ ሃገር ዝተኻየደ ጽገና ስርዓተ ቀረብ ማይ ኣመልኪቱ ኣብ ዝሃቦ ሓበሬታ ድማ፣ ኣብ ዞባ ዓንሰባ 14 ዓድታት፣ ኣብ ዞባ ደቡብ 40 ዓድታት፣ ኣብ ዞባ ማእከል 28 ዓድታት፣ ኣብ ዞባ ጋሽ ባርካ 26 ዓድታት፣ ኣብ ዞባ ሰሜናዊ ቀይሕ ባሕሪ ድማ ሽዱሽተ ዓድታት ሓፈሻዊ መስርሕ ጽገና ከም ተኻየደለን ገሊጹ። ኣብ መወዳእታ ኣቶ ምስግና፣ ቀረብ ስርዓተ ማይ ንምውሓስ ነቲ ፕሮጀክትታት ዝከታተሉ ክኢላታት ምስልጣን ኣገዳሲ ስለ ዝኾነ፣ ካብ 63 ንኡስ ዞባታት ንዝተዋጽኡ መንእሰያት ሰራሕተኛታት ስልጠና ከም ተዋህበን ክቕጽል ምዃኑን ኣነጺሩ። ሃማማትኤ ዞባ ሳዋን ትካላት ላዕለዋይ ትምህርትን ብ23 ታሕሳስ ኣብ ኣስመራ ኣብ ዘቃንዖ ገምጋም ስራሕ 2023 ዓቕሚ መንእሰያት ክብ ንምባል ክውደቡ ዝጸንሑ ስልጠናታት ውጽኢታውነቶም እናጎልሐ ብምምጽኡ ብዓይነትን ተሳትፎን ብዝለዓለ ከም ዝድፈኣሎም ገሊጹ። ሓላፊት እቲ ጨንፈር ወይዘሮ መንሱራ እስማዒል ኣብ ዘስምዓቶ ቃል፣ ሃጓፋትካን ብልጫታትካን ኣለሊኻ ንስራሕ ምብጋስ ድርኺት ዝፈጥር ምዃኑ ብምጥቃስ፣ ምስ መሻርኽቲ ብምውህሃድ ነቲ ዘይተተገበረ ንምዝዛም ጻዕርታት ንክካየድ ተላብያ። ኣስዒባ ድማ መበል 11 ፌስቲቫል ትካላት ላዕለዋይ ትምህርቲ ኢንተር ኮሌጅ ኣካል መደባት ስራሕ 2024 ከም ዝኾነ ብምግላጽ፣ ብእዋኑ ምድላዋት ክግበረሉ ኣዘኻኺራ። ኣብ ዝቐረበ ጸብጻብ ዝውደብ ስልጠናታት ንጠለባት መንእሰያት ኣብ ንኡስ ዞባታትን ኮሌጃትን ኣብ ግምት ዘእተወ ክኸውን ለበዋ ቀሪቡ። ኣብቲ ገምጋም ጨናፍር ማሕበር ኣብ ቤት ትምህርቲ ዋርሳይ ይከኣሎ፣ ኮሌጃት ማይ ነፍሒ፣ ዓዲ ቀይሕን ሓመልማሎን፣ ከምኡውን ኮሌጅ ስነ ፍልጠት ጥዕና ኦሮታ ጸብጻባት ዝተዓሙ ንጥፈታቶም ኣቕሪቦም። ተሳተፍቲ ኣብ ዝሃብዎ ርእይቶ፣ ኩሉ መዳያዊ ተራን ኣበርክቶን መንእሰያት ዘበርኽ ስራሕ ክዓሙ ዘለዎም ድልውነት ኣረጋጊጾም። ኣብ ሃገራዊ ማሕበር መንእሰያትን ተማሃሮን ኤርትራ ሓላፊት ምክትታል ዞባታት ወይዘሮ ሄለን ኣሚነ ኣብ ዝሃበቶ መዛዘሚ ቃል፣ ኣብ 2023 ዝተራእዩ ሃጓፋት ኣብዚ ንኣትዎ ዘለና ዓመት ክፍወሱ ምእንቲ፣ ኩሉ ዝምልከቶ ብዕቱብ ክሰርሕ ኣዘኻኺራ። ኣብ ንኡስ ዞባ ሰልዓ ዝተዋደደ ትካላት ማሕበራዊ ኣገልግሎት ዜጋታት ኣብ ሓደ ከባቢ ተጠርኒፎም ርጉእ ህይወት ከስተማቕሩን መነባብሮኦም ከመሓየሹን ዝምስገን ኣበርክቶ ይገብር ኣሎ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ፈረጅ ከራር ንኤሪና ኣብ ዝሃቦ ሓበሬታ፣ ኣብ ዝተመርጸ ከባቢ መሰረታዊ ትካላት ማሕበራዊ ኣገልግሎት ብምውዳዱ፣ ፈቐዶ ደንበን ቁሸትን ፋሕ ኢሉ ዝነበረ ህዝቢ ከም እተጠርነፈ፣ እዚ ድማ ኣብ ዓይነትን ደረጃን መነባብሮ ለውጢ ከም ዘምጸ ኣረዲኡ። ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 27 ትካላት ትምህርቲ፣ ሰለስተ ትካላት ጥዕና ከምኡ እውን ኣገልግሎት ተንቀሳቓሲ ቴሌፎን ከም ዘሎ ዝጠቐሰ ኣቶ ፈረጅ፣ ናይ መጓዓዝያ ሽግር ንምቅላል ተበግሶታት ይውሰድ እኳ እንተሎ፣ ዛጊት መሰረታዊ ፍታሕ ከም ዘይተረኽበ ገሊጹ። ኣቶ ፈረጅ ኣብ መወዳእታ፣ ምስ ምጥርናፍን ምውዳድ ትካላት ማሕበራዊ ኣገልግሎትን ንቕሓት ሕብረተሰቡን ብምብራኹ፣ ቁጽሪ ናይቶም ሰበኽ ሰገማዊ መነባብሮ ዘሕልፉ ዝነበሩ ዜጋታት የንቆልቁል ከም ዘሎ ገሊጹ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣባላት ቁጠባዊ ውድብ ዩሮ ኤስያ ዝኾና ሩስያ፣ ቤላሩስ፣ ኣርሜንያ፣ ካዛኽስታንን ኪርጊስታንን ምስ ኢራን ናጻ ንግዳዊ ምልውዋጥ ከካይዳ ተሰማሚዐን። እቲ ብ25 ታሕሳስ ኣብ ከተማ ፔተርስበርግ ሩስያ ዝተኸተመ ስምምዕ፣ ክልቲኦም ወገናት ኣብ ዘካየድዎ ንግዳዊ ምልውዋጥ ዝጸንሐ ቀረጽ ናብ ዜሮ ክወርድ ዘኽእል ምዃኑ ተገሊጹ። ብመሰረት እቲ ስምምዕ፣ ኢራን ካብ ኣባላት ዩሮ ኤስያ 380 ዝተፈላለየ ፍርያት ብነጻ ወይ እውን ብስማዊ ቀረጽ ከተእቱ፣ ልዕሊ 500 ፍርያታ ድማ ብተመሳሳሊ መጠን ቀረጽ ናብተን ሃገራት ክትልእኽ እያ። በዚ ድማ እቲ ስምምዕ ንመጠን ቁጠባዊ ምልውዋጥ ክልቲኦም ወገናት ብኣርባዕተ ዕጽፊ ክብ ከብሎ ከም ዝኽእል ተኣሚቱ ኣሎ። እቲ ንግዳዊ ስምምዕ ንሳዕቤናት ናይቲ ኣብ ልዕሊ ኢራንን ሩስያን ዝጸደቐ እገዳታት ሃገራት ምዕራብ ኣብ ምፍዃስ እወታዊ ተራ ከም ዝህልዎ እውን ይጥቀስ። ኢራን ቅድሚ 6 ዓመታት ናብዚ ሩስያ እትመርሖ ቁጠባዊ ውድብ ከም እተጸንበረት ጸብጻባት የረድኡ። ኣብ 2015 ዝተመስረተ ቁጠባዊ ውድብ ዩሮ ኤስያ ልዕሊ 180 ሚልዮን ብዝሒ ህዝብን 2.4 ትሪልዮን ዶላር ካብ ጃምላ ዓለማዊ ቁጠባዊ እቶትን ይሽፍን። እስራኤል ብ25 ታሕሳስ ኣብ ሶርያ ብዘካየደቶ መጥቃዕቲ ሚሳይል ሓደ ካብ ላዕለዎት ኣዘዝቲ ሰራዊታ ከም እተቐትለ ኢራን ኣፍሊጣ። ነቲ መጥቃዕቲ ዝኾነነ ፕሬዚደንት ኢብራሂም ራኢሲ፣ እስራኤል ከቢድ ዋጋ ክትከፍለሉ ምዃና ኣጠንቂቑ ኣሎ። ይኹን እምበር፣ እስራኤል ብዛዕባ እቲ መጥቃዕቲ ዝሃበቶ ምላሽ ዛጊት የለን። እስራኤል ኣብ ፈለማ ናይዚ ሒዝናዮ ዘለና ወርሒ ኣብ ሶርያ ብዘካየደቶ ተመሳሳሊ መጥቃዕቲ፣ ክልተ ካብ ኣዘዝቲ ሓለዋ ሰውራ ኢራን ከም እተቐትሉ ማዕከናት ዜና ምሕባረን ይዝከር። ላዕለዋይ ኣዛዚ ሓለዋ ሰውራ ኢራን ዝነበረ ጀነራል ቃስም ሱሌማኒ፣ ኣሜሪካ ኣብ ፈለማ 2020 ኣብ ዒራቕ ብዘካየደቶ መጥቃዕቲ ከም እተቐትለ ጸብጻባት የረድኡ። ድሕሪ እቲ ፍጻሜ፣ ኣብ ዒራቕ ኣብ ልዕሊ ዘሎ ዒላማታት ኣሜሪካ ዝካየድ መጥቃዕትታት ከም ዝወሰኸ እቶም ጸብጻባት ብተወሳኺ ይጠቕሱ። ኣብ ከተማ ቤጂንግ፣ ህዝባዊት ሪፓብሊክ ቻይና፣ ድሕሪ 1950ታት ኣብ ወርሒ ታሕሳስ ካብ ዝተኸስተ ዝለዓለ ቀዝሒ ተመዝጊቡ። ብመሰረት ጸብጻባት ሜትሮሎጂ፣ ኣብታ ከተማ ኣሉታ 10 ዲግሪ ሰንቲግሬድ ዛሕሊ ከም እተመዝገበ፣ ከም ሳዕቤኑ ብርክት ዝበላ ኣብያተ ትምህርቲ ንጥፈታተን ከም ዘወንዘፋ ተፈሊጡ። ኣብ ከተማ ቤጂንግ ቅድሚ 6 ኣዋርሕ ክብረ ወሰን ዝሰበረ መጠን ዋዒ ተመዝጊቡ ምንባሩ ዝዝከር እዩ። ኣብ ህዝባዊት ሪፓብሊክ ቻይና ጥራይ ዘይኮነ፣ ኣብ ጃፓንን ደቡብ ኮርያን እውን ብርቱዕ ቀዝሒ ተኸሲቱ ከም ዘሎ ይግለጽ። ብዘይካዚ፣ ኣብ ኤውሮጳን ኣሜሪካን እውን ኣብ ጥዕናውን ማሕበረ ቁጠባዊ ንጥፈታት ዜጋታት ጸገማት ዝፈጥር ቀዝሒ ተኸሲቱ ከም ዘሎ ማዕከናት ዜና ኣቃሊሐን። ክቱር ቀዝሕን ዋዕን ሳዕቤናት ክሊማዊ ምምዝባል ምዃኑ ይፍለጥ። ኣብ ጫድ ኣብ ምጅማር ናይዚ ወርሒ ረፈረንደም ዝተኻየደሉ ዝተመሓየሸ ቅዋም ልዑል ደገፍ ህዝቢ ከም ዝረኸበ ተቓሊሑ። ሰብ መዚ ጫድ ልዕሊ 86 ሚእታዊት ካብ ዘድመጹ ነቲ ዝተገብረ ምምሕያሽ ከም ዝደገፉ ኣፍሊጦም። ፕሬዚደንት ጫድ ነበር እድሪስ ደቢ ኣብ 2021 ኣንጻር ተቓወምቲ ጉጅለታት ኣብ ዝካየድ ዝነበረ ኲናት ድሕሪ ምቕታሉ፣ መሪሕነት ሃገር ዝተቐበለ ብወዱ መሓመድ እድሪስ ደቢ ዝምራሕ ወታደራዊ ጉጅለ ንቅዋማዊ መስርሕ እታ ሃገር ብምውንዛፍ ንባይቶ እታ ሃገር ናይ ምብታን ስጉምቲ ምውሳዱ ይዝከር። መንግስቲ ጫድ ኣብ ቅዋም እታ ሃገር ዝተኣታተው ለውጢ ነቲ ዝመጽእ ዓመት ክካየድ ተወጢኑ ዘሎ ሃገራዊ ምርጫን ምስግጋር ስልጣን ናብ ሲቪላዊ ምምሕዳርን ባይታ ዘጣጥሕ ምዃኑ እዩ ገሊጹ። ኣብ ማእከላይ ኣፍሪቃ እትርከብ ጫድ ኣብ 1960 ካብ ፈረንሳ ናጽነታ ካብ እትጎናጸፍ ንደሓር ግዳማዊ ምትእትታው ዝመንቀሊኡ ተኸታታሊ ዕልዋታት መንግስትን ግጭት ሕድሕድን ከም እተኻየደላ ዝጠቐሱ ጸብጻባት፣ እዚ ንምዕባለኣ ሓሊኹ ሒዝዎ ምጽንሑ የረድኡ። ኣብ ዝሓለፈ ሳልስቲ ኣብ ደቡባዊ ብሩንዲ ብዝተኻየደ ሽበራዊ መጥቃዕቲ ሰብኣዊ ክሳራታት ከም ዝወረደ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ምስ ዴሞክራሲያዊት ሪፓብሊክ ኮንጎ ኣብ ዘዳወብ ከባቢታት ዝተፈጸመ መጥቃዕቲ ቆልዓ ሰበይቲ ዝርከብዎም ብውሕዱ 20 ሰባት ከም እተቓትሉ ተሓቢሩ። ድሕሪ 2021 መጥቃዕትታቱ ኣቋሪጹ ዝጸንሐ ሬድ ታባራ ብዝብል ስም ዝጽዋዕ ዕጡቕ ጉጅለ ሓላፍነት ናይዚ ብውሕዱ ትሽዓተ ዘቖሰለ መጥቃዕቲ ወሲዱ ኣሎ። እቲ መጥቃዕቲ ኣስታት 20 ኪሎ ሜትር ካብ ርእሰ ከተማ ቡጁምቡራ ርሒቑ ኣብ ዝርከብ ከባቢ ከም እተኻየደ ዝጠቐሱ ጸብጻባት፣ ጸጥታዊ ስክፍታታት ዝፈጥር ምዃኑ ምስቲ ሃገር ቅርበት ዘለዎም ተንተንቲ ገሊጾም። ብጉዳይ ባሕሪ ደቡብ ቻይና ኣብ መንጎ ህዝባዊት ሪፓብሊክ ቻይናን ፊሊፒንስን ተፈጢሩ ዘሎ ዘይምቅዳው ከም ዝኸረረ ይጋዋሕ ኣሎ። ኣፈኛ ሚኒስትሪ ጉዳያት ወጻኢ ቻይና ብ25 ታሕሳስ ኣብ ዝሃበቶ መግለጺ፣ ስጉምቲ ፊሊፒንስ ንሰላም ኣብ ስትራቴጂካዊ ማያት ነውጽን ዕግርግርን ብምፍጣር ንርግኣትን ብልጽግናን ናይቲ ዞባ ዝዘርግ ዘሎ ምዃኑ ብምኽሳስ፣ ሳዕቤኑ ሓደገኛ ከም ዝኾነ ኣጠንቂቓ። ህዝባዊት ሪፓብሊክ ቻይና ሉዓላውነታን ማያዊ መሰላታን ረብሓታታን ንምርግጋጽ ድሕር ከም ዘይትብል ነቲ ኣፈኛ ብተወሳኺ ኣነጺራ። እንተኾነ ግን ንዘሎ ምትፍናን ብግቡእን ልዙብን መዳይ ንምፍትሑ ምስ ፊሊፒንስ ንምትሕብባር ድልውቲ ከም ዝኾነት ሓቢራ። ሚኒስተር ጉዳያት ወጻኢ ቻይና ዋንግ ዩ ኣብ ዝሓለፈ ሰሙን ኣብ ዝሃቦ መግለጺ፣ ፊሊፒንስ ኣብ ጉዳይ ባሕሪ ደቡብ ቻይና ብሓላፍነታዊ መገዲ ክትዋሳእ ምትሕስሳቡ ይዝከር። ቻይና ኣብ ምጅማር ናይዚ ወርሒ ታሕሳስ ክሊ ማያዊ ግዝኣታ ከም ዝጠሓሰት ንዝገለጸታ መርከብ ፊሊፒንስ ንምምላስ ድሕሪ ዝወሰደቶ ስጉምቲ፣ እቲ ፈኸም ክብል ዝጸንሐ ምትፍናን ናብ ሓድሽ ምዕራፍ ከም ዝዓረገ ይዝከር። ህዝባዊት ሪፓብሊክ ቻይና ዝሰፍሐ ክፋል ናይቲ ስትራቴጂካዊ ማያት ሉዓላዊ ግዝኣታ ምዃኑ ክትሕብር እንከላ፣ ፊሊፒንስ ድማ እጀታ ከም ዘለዋ እያ እትምጉት። ኢንዶኔዥያ፣ ማሌዥያ፣ ቪየትናምን ብሩነይን እውን ኣብዚ ዓመታዊ ናይ ኣስታት 3 ትሪልዮን ዶላር ዝግመት ምንቅስቓስ ንግዳዊ ንጥፈታት ዝካየደሉ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ሃገራት እየን። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ዓመታዊ ባህላዊ ውድድራት ጉጅለታት ባህሊ እዝታት ሓይልታት ምክልኻል ኤርትራ ተዛዚሙ። ኣብ ዞባ ጋሽ ባርካ ንጥፈታት ምዕቃብ ማይን ሓመድን ኣብ 2024 ብዝለዓለ ኣወዳድባ ከም ዝድፍኣሉ ተገሊጹ። ኣብ ንኡስ ዞባ ሰልዓ ስዋደረ ትካላት ማሕበራዊ ኣገልግሎት ኣብ መነባብሮ ህዝቢ ዝምስገን ኣበርክቶ ይገብር ኣሎ። ኣባላት ቁጠባዊ ውድብ ዩሮ ኤስያን ኢራንን ናጻ ንግዳዊ ምልውዋጥ ከካይዳ ተሰማሚዐን። ኢራን ሓደ ካብ ላዕለዎት ኣዘዝቲ ሰራዊታ ብመጥቃዕቲ እስራኤል ከም እተቐትለ ኣፍሊጣ። ኣብ ከተማ ቤጂንግ ድሕሪ 1950ታት ኣብ ወርሒ ታሕሳስ ካብ ዝተኸስተ ዝለዓለ ቀዝሒ ተመዝጊቡ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።